مستيات بيتنا دريو بينسكي استبهله ناب كلن حجرات عالم ززورة فلوت ناي محبراوي مرخبيتات سب تمالي اب إيرتران زسرحو فيديو مسترقحه حيالو تعذبتي عزبو لو نحن خاات اما نايتك عندما الاختي نايت فيديو نلومي قربنا لكم علينا سنة مكتتال حسابو انترنت دارقا خمزي يلا ATM ناي جنزب ماشيناتون يلن منقستي نخل معالتاو نطفتات هزبي يقوطاصر انقع ناب إيرترا بدحان مصخم كابتن زبصحكون حجرات حلف زبلتها نزغطلا 4 معالتات ابز هاجر نبينك صنحه صبق ቋንቋ ጣልያን ዝዛረቡ ኤርትራውያን ክረክቤ ካብ ዓለም ዝተዓመ ቡን ክሰትኤ ዕዳጋ ኣግማል ክበጽሐ ኣብ ርሑቕ ገጠር እውን ኣብ ሓደ መርዓ ክሳተፈ ህይወት ኣብታ ካብ ዓለም ዝተገለለት ሃገር ነዚ ይመስል ኣጋረይ ኣብ መዕርፎ ነፈርቲ ኣስመራ ምስ ረገጻ ቀዳማይ ጸገመይ ኣብኡ ጀሚሩ እዚ መዕርፎ ነፈርቲ እዚ ብዕሊ ዝዝሓለ ናይ ቪዛ ኣገልግሎት ዝህብ መዕርፎ ነፈርቲ እዩ ንሰዓትን ፈረቓን ደው ኢለ ኣለኹ ኣነ ንመወዳእታ ካብዚ ዝወፅእ ሰብ እታ ወረቐት ፕሪንት ትገብር ማሽን ተባላሻላ ስለምንታይ ግን ካልእ መተካእታ ዘይምጹላ ጉዕዞይ ብጽቡቕ ኣይጀመረን 2 ሰዓትን ፈረቓን ሓሊፉ ክሳብ ሕጂ ግን ቪዛ ኣይተዋሃበንን ናብ ከተማ ዘእቱ ጊዜያዊ ወረቐት ሂቦምን ኣለዉ ጽባሕ ቪዛይ ንምውሳድ እንደገና ናብ መዕርፎ ነፈርቲ ክምለስ ኣለኒ ከመይ ሓዲርኩም ካብ ኣስመራ ሕጂ ቡን ተራእይኒ ኣሎ እቲ ዝበለጸ ቡን ካብ ጎረቤት ሃገር ኢትዮጵያ ዝመጸ እዩ ጥዑም ቡን ማኪያቶን ካፑቺኖን ኣለዎም ኤርትራ ትበሃል ሃገር ከም ዘላ ብዙሕ ሰብ ኣይፈልጥን ናብዚ ሃገር ውሑዳት በጻሕቲ ሃገር እዮም ዝመጹ እቲ ብምልካዊ ምሕደራ ዝተነጥቀ መንግስቲ ንናይ ቪዛ ሕቶታት ብዘይ ምኽንያት የደናግዮ ወይ ነጽጎ ካብ ኣስመራ ወጻኢ ናብ ካልእ ክፋል ኤርትራ ክበጽሕ ንዝደለየ በጻሒ ሃገር ፍሉይ ፍቓድ ካብ መንግስቲ ክሓትት ኣለዎ ነዚ ሃገር ናይ ኣፍሪቃ ሰሜን ኮርያ እንተበልዋ ሓቆም እዮም መሰል ሓሳብካ ምግላጽ መሰል ነጻነት ፕረስ ማሕበራዊ መራኸቢታት የለን ሃገራዊ ኣገልግሎት ከዓ ንዕምሪ ክኸይድ ይኽእል ክቡራት ተኸታተልትና ኣብዛ ቪድዮ ሓንቲ ጌጋ ዝረኸብናያ እዚ ጋዜጠኛ እምነት ክርስትና ብኢጣልያውያን ገዛእቲ ናብ ኤርትራ ከም ዝኣተወ ገሊጹ ኣሎ እዚ ጌጋ እዩ ክርስትና ኣጸቢቑ ቅድሚ ጣልያን ኣብ ኤርትራ ዝነበረ እምነት እዩ ጥንታዊ እዩ ድማ Really cool how they wear these white outfits, they cover their bodies, both the men and the women. It's something very unique. ብዛዕባ ሃገርካ እንታይ እዩ ዝሕጉሰካ ባህሊ ክብል ንሓደ ኤርትራዊ ሓቶ መልሲ ባህሊ ኤርትራ ብትሽዓተ ብሄራት ዝቖመ እዩ ከም ትሪኦ ሰላማዊት ሃገር ኣላትና እወ ግን ንስኻ ንዓሰርተታት ዓመታት ኣብ ኣሜሪካ ኢኻ ትነብር ናብዝን ናብትን ክትመላለስ ከለኻ እንታይ ይስምዓካ ክብል ጋዜጠኛ ሕቶ ይደግም መላሲ እወ ኣነ ኣብዚ ክመጽእ ከለኹ ካብ ማሕበራዊ መራኸቢታት እልይ ክብል እዩ ዝገብረኒ ክብል ይምልስ ሓቂ እቲ ዝመለሶ ቁንዕ እዩ ኣብ ኤርትራ ዋይፋይ ንምጥቃም ልክዕ ናብ 9 ሰዓታት ኢኻ ትምለስ ናብ ኢንተርነት ካፌ ክትከይድ ኣለካ ገንዘብ ምስ ከፈልካ ከዓ መእተዊ ቁጽሪ ትወሃብ መስመር ኣዝዩ ድኹም እዩ ሓንቲ ኢሜይል ንምልኣኽ ደቃይቕ ወስደልካ እዚ ኤርትራ ክሳብ ክንደይ ንድሕሪት ተሪፋ ከም ዘላ ዘመልክት እዩ ኣብ ኤርትራ ኩሉ ነገር ብጥረ ገንዘብ ወይ ካሽ ዝሰርሕ ክሬዲት ካርድ የለን ገንዘብ ትሳደደሉ ኣፕ የለን በቃ ኩሉ ነገር ብጥረ ገንዘብ ቦውሊንግ ናብ ዝጽወተሉ ቦታ ምስከድኩ ናብ 50ታት ተመሊሰ ኩሉ ብኢድ ዝስራሕ ዲጂታል ዝበሃል የለን ነጥቢ ብኢድ ዝጽሓፍ እዚ ኩዕሶ ከመይ ተጀሊዑ ኣሎ ረኣይዎ እዚኦም ትሪኦም ዘለኻ ካብቶም ውሑድ ቁጽሪ ዘለዎም ብሄረ ራሻይዳ እዮም እዚ ወዲ 16 ዓመት ኮይኑ ድሮ ምርዑዊ ኣሜሪካዊ ጋዜጠኛ ኣብ ቤት ምግብታት ከይዱ ብዝበልዖ ምግብታት ክድነቕ ይስማዕ ጀላቶ ብምጥዓም እውን ንኢጣልያ ከም ዘዘኻኽሮ ይዛረብ ንሓደ ሙሉእ ዘመኑ ኣብ ኤርትራ ዝነብር ሰብኣይ ረኺቡ እውን ህይወት ኣብ ኤርትራ ከመይ ከም ዝመስል ሓትቶ ሕብረተሰብና መብለጭለጭ ይኮነን ተራ ህይወት ኢና ንመርሕ ኣብ ሱሳታትን ኣብ ሰውዓታትን ኣብዚ ነርካ ኢኻ ኣነ ናብዚ ምስ መጻኹ ንድሕሪት ዘመን ዝተመለስኩ ይስምዓኒ ኣሎ ስለዚ
إذا خبابي كم تختعب بن كلا خازنة بردي زلو كبل غازيتኛ حتتو يفلي استفلي جيزين استفلي عدلاتن يزلو كل نجر جن أرجيتيو زمناو نجر يبلنان انت قنا حقوساتينا There once, but we enjoy it. If you could say one message to everyone in the world, what would you tell them? اسكن عالم ملእخت انتلكا تزارب بسلام منبار زبلصي سلام اتا ازيو اقداس نگري ጋዜጠኛ ኤርትራ ን350 ዓመታት ብዝተፈላለዩ ሓይልታት ከም ዝተገዝአት ድሕሪ ምጥቃሱ ድሕሪ 1991 ብኢሳያስ አፈወርቂ ኣብ ትሕቲ ሓደ ሰልፊ ብጥብቂ ትመሓደር ከም ዘላ ጠቒሱ ኣብ ኤርትራ ድምፂ ብረት ወላ ጸጥ ይበል ሓርነት ግን የለን ድማ ኢሉ ኣሜሪካዊ ጋዜጠኛ ኣብ ኤርትራ ድሕሪ ስመራ ብዕቤታ ካልእቲ ናብ ዝኾነት ከተማ ከረን ውን ተጓዒዙ ነይሩ ኣብ ከረን ኣብ ኣባይቶም ቴሌቪዥን ዘይብሎም ተኣኪቦም ሓበሬታ ዝረኽብሉ ቦታ በፂሑ ኣብ ኤርትራ እቲ ኣዝዩ ዘጸገሞ ሽንቲ ቤት ከመይ ከም ዝመስል ውን ንዓለም ኣርእዩ ናብ ዕዳጋ ኣግማልን ኣእዱግን ከረን ብምኻድ ምስ ሓረስቶ ተዕሊሉ ብድሕሪዚ ናብ ሓደ ባህላዊ መርዓ ንምስታፍ ናብ ሓሊብ መንተል ወሪዱ Your version of the other one we were in. A little bit more modern houses, but also traditional. It's safe to say they like to have babies in this town. There's like 50 kids behind me. I do not happy. Messi. The wedding. Yes. Huh? Where's the wedding? The wedding is by this. Come with us. እዚ ቆልዓ ንእንግሊዝን ዓረብን ሓዊሱ ዝተፈላለዩ ቋንቋታት ኤርትራ ብምዝራብ ነዚ ኣሜሪካዊ ጋዜጠኛ ኣገሪሞ Do you like better English or Italian? What's better for you? My favorite language is English. You speak Arabic? Yes. Tigrinya, Blaine, Arabic, Tigray, English, Italian. ኣብ መርዓ ስዋ ብምጥዓም ምስ ባህሊ ተላልዩ ብድሕሪኡ ኣብ ሓደ መርዓ ተሳቲፉ He got kicked out by his friend. Same shit, different country. Eritrea might be the world's strangest country, but beneath all that, I found something I didn't expect. Incredible warmth. The people here are kind, welcoming, and proud of their culture, and that is what I'll cherish the most. مستيات بيتنا مستيات بيتنا نحكينا مثل إرتران من صغراء استفلالية صحفات تنقص مسلتاتن قال محتتاتن حيزا بذكرها سكبر أب إنها ترالوت تقرب مدبيا كفوت لساني من يزعجوني هاي سجدن علي عبطاقوت ملاخي قطاوخ يقنا مسلي فتحي